سلام كبرات تختاتلتي يوتيوب شانيل سينما سمرم لومون كم وترو زتفلالي سبورتا حبرتات حيزنا لكم قريبنا لنا نمكتالكم بخبر نعدم ኤርትራዊ ፕሮፌሽናል አሰልጣኒ ኩዕሶ እግሪ አቶ ናጽነት ያሬድ ተክለ ኣብዚ ዝሓለፈ ሰሙን ብሕማም ምክንያት ኣብ መበል 66 ዓመት ዕድሚኡ ካብዚ ዓለም ብሞት ተፈልዮም ስነ ስርዓት ቀብሩ ድማ ኣፍቀርቲ ስፖርት ቤተሰብን ስፖርተኛታትን ኣብ ዝተረኽብሉ ዕለት ኣብ ዓዱ ጎዳይፍ ኣስመራ ተፈጺሞም ብወገና ዝተሰማዓና መሪር ሓዘን እናገለጽና ንስድራ ቤቱን ማሕበረሰብ ኩዕሶ እግሪ ኤርትራን ጽንዓት ንምነም بمقصال ودياريت اب كعسو اغرن زغبرو زي حلل سراحن ابي ابركتون زغلص بغازيتኛ سبورت يوناتان غبر هيوت سرالوم صحف كم زلو كنقربلكم حاو نحيال تقرادماي بشكليتا نبر سو بنيامير زخونه اتو ناصنت حدا كاب عبيتن بلوصاتن اسلطنت هاغرنايم اقديمو اب اثيوبيا نكلب وونج اب ኤርትራድማ ንክለብ ደንደንዝ አሌን ዓወታት ዘዕትረን ወዲያሬድ በሳይንሳውን ዘመናውን አሰላጣጥኑ እዩ ዝያዳ ስለለም ካብ አዲስ አበባ ናብ አስመራ ድሕሪ መምጹ ኣብ ውሽጢ ኤርትራ ንክለብ ደንደንዩ ኣሰልጢኖም ነዛ ሚኒስትሪ ምክልኻል እትውክል ዓባይ ጋንታ ካብ 2002 ክሳብ 2007 እንከሰልጥና ብሉጽ ግዝያትዩ ኣሕሊፉም ገለ ካብ ዓወታቱ ንምጥቃስ ኣብቲ ኣብ ኤርትራ ክሳብ ሕጂ ዝሓየለ ውድድር ክለባት ኩዕሶ እግሪ ምዃኑ ዝእመነሉ መድረኽ ዞባ ማእከል ንደንደን መሪሑ ካብ ፋልማይ ስርሑ ማለት 2002 ዘውዲ ሻምፒዮን ደፊኦም ኣብ 2004 ድማ ዘዋሪት ዋንጫ ይዕዊትዋዩ ودياريد بفلاي اب 2004 بتصوتو اتسحبكا ازيا بلصغانتا سريح نيريوم بلچ ادما زمناوي اتصاوتا مالت وانتاش اتتصاوت غانتا منبرايوم مستتصاوتي زنبرو ركب سدرابيتاو خينو ناي شعو تتصاوتي تاغانتا كم ابوميوم زغلصوم ناصنت تتصاوتي زهبو تعليم ويكا ترينين معبولن بتمرتي تسنين بمنبارو دما يترفتم ابالات غانتو ولاتهم نلممدو استعذبو ناي كالوت غانتا تتصاوتن اسلطنتن كيترفو وترو كدنقون كزاربون يسمعهم ካብ ክለብ ደንደን ቀዳማይን ካልኣይን ተሓጋገዝቱ ማለት ኮቺንግ ስታፍ ኮይኖም ምስ ዝሰርሑ ዝነበሩ ናይዚ እዋን ዓበይቲ ኣሰልጠንቲ ኤርትራ ሚካኤል ሃብተ ፓቸን ኢሳያስ ኪዳንን ኣብ ዝተፈላልየ እዋን ንሳይ ብዛዕባ ምስልጣን ኣብ ዝዕልልሉ ካብ ወዲያሬድ ብዙሕ ከም እተማህሩን እተመኮሩን ብሉጽ ኣሰልጣን ምዃኑን ክገልጹለይን ከለዉ ብሕልፊ ኣብ ስነ ፍልጠታዊ ኣሰለጣጥኑ መዳርግቲ ከም ዘይነበሩ ድማ እዞም መሳርሕቱ ነበር ይኹኑ ካልኦት ምስ ዘይሰርሑ ብዙሓት ኣሰልጠንቲ ሃገርና ዝዛረቦ ሓቂ እዮም ናጽነት ብዝነበሩ ዓሚቕ ኣፍልጦም ስልጣን ኩዕሶ እግሪ ከም ኢንስትራክተር ኮይኑ ንኣሰልጠንቲ ሃገርና ብዝህቦ ዝነበረ ዘመናውን ስነ ፍልጠታውን ብቑዕ ስልጠናውን ወትሩ ተዘካርዩ ንኣሰልጠንቲ መወከሲ እትኾኖም መባእታዊት መጽሓፍ ብዓቕሙ ከዳልወሎም ዝበቕዐ በዓል ዓቢ ኣበርክቶ ድማ እዩ ሓደ እዋን ፕሬዚደንት ማሕበር ኣሰልጠንቲ ኩዕሶ እግሪ ኤርትራ ኮይኑ ብብቕዓት ዝተዋስአ ናጽነት ያሬድ ኣብ ናይ ካፍ ስልጠናታቱን ብሉጽነቱ ኣመስኪሩ ካብ ብሙልአን ሃገራት ኣፍሪቃ ዝዋጽኡ ልዕሊ 50 ኣሰልጠንቲ ኣብ ዝተሳተፍዎ ስልጠና ድማ ቀዳማይ ብምዃን ጸብለል ኢሉ ብምቕልቃሉ ናዕዳ ዘትረፈሉ ግዜ ነይሩ ሓደ ግዜ ምስኡ ሓቢሮም ንኤርትራ ወኪሎም ናብቲ ስልጠና ጌሾም ካብ ዝነበሩ ሓንቲ ሓላፊት ምክትታል ኩዕሶ እግሪ ደቂ ኣንስትዮ ኤርትራን ኣሰልጣኒትን ነበር ወይዘሮ ሚርያም ሃብተ ማርያም ነዚ ጸብለል ዝበለሉ እዋን ብኣድናቆትያ እትገልጾም ናጽነት ብብሉጽ ብቕዓቱ ብክለባት ሱዳን ጠለብ ተገይሩሉ ብደረጃ ፕሮፌሽናል ንብርክት ዝበለ ዓመታት እዩ ኣብ ሃገር ሱዳን ኣሰልጢኑ ብፍላይ ኣብ ዓመት 2014 ካብ ሃገርና ወጻኢ ማለት ኣብ ሱዳን ታሪኻዊ ዓወት ዘመዝገበ ኣሰልጣኒ ኮይኑ እዮም ናጽነት ኣብ ዞባ ከሰላ ንዝመደብራ ክለብ አልሙርቃኒ ኣብ ዝተጠቕሰ ዓመት ኣብ ታሪኻ ንዓሰርተታት ዓመታት ሲናቶ ዝነበረት ዓወት እዩ ኣመዝጊብላ እዛ ጋንታ ሽዑ ዓመት ንኽልተ ሸቶታት ጥራይ ተመዝጊቧ ከይተሰዓረት ሻምፒዮን ጋንታታት ዞባ ከሰላ ክትከውን ዓብዪ ተራ ናይዚ ኤርትራዊ ኣሰልጣኒ ነይሩ عوض نايزا غانتا ابزي ايبقعن مس عبيتي غانتاتات سودان قطيما وانچا سودان سسمي وردر كتعوتلو مخالا دما درب عوتي خوينلا اتزعابين تاريخاون عوض نايزا اسلطان غن ازي ايكونن لعلسوسا غانتاتات ملا سودان ناي بريمير ليج سودان نمحلاف ابزا كايدو صوتا زخونه سعرت كي قمسن زو حدا شوطو تمزغيبون نعباي كلب الموريدا كي ترفرتعم زغانتا دحر نوح عمت نابتزلا على وردر كعسو سودان كحلفا مخاليوم نسو اب 2014 اب تاريخ كعسو
ኩዕሶ እግሪ ዞባ ከሰላ ብሓፈሻ ኣብ ታሪክ ኩዕሶ እግሪ ክለብ ኣልሙርቃኒ ድማ ብፍላይ ፍሉይ ክብሪ ዝረኸበ ኤርትራዊ ኣሰልጣኒ እዩ ኣብ ኣልሙርቃኒ ንሱ ካብ ዘሰልጥኖም ተጻወቲ ብናይ ወትሩ ዓበይቲ ታሪኻውያን ክለባት ሱዳን ዝኾና ሂላልን ኣልመሪኽን ተዓዲጎም ብዘርኣይ ወክለት ኣጽዋውታ እንተላይ መን እዩ ዘሰልጥኖም ነይሩ እቲ ኤርትራዊ ዝብል ዘረባ ብምልዓል ንተፈላጥነት ወዲ ያሬድ ኣብዛ ጎረቤት ሃገር መሊሱ ከም ዝኮልዕ ይነገር ዙሪ ኣሰልጣኒ ኤርትራዊን ተጻወቲ ናይ ፕሮፌሽናል ዕድል ንኽረቡ ወትሩ እዩ ጻዕርታት ዘካይድ ነይሩ ንዕረፍቲ ካብ ሱዳን ናብ ኣስመራ ኣብ ዝመጸሉ ዝነበረ እዋን ተረኺብና ከንዕልልን ከለና መነመን ኣለው ኣብ ጽቡቕ ደረጃ ብቕዓት ዝርከቡ ንፉዓት ተጻወቲ ንዓይን ምስኡ ቀርበትን ዝነበሮም ዓለምትን ዝውከስና ዝነበረ ዘይርስዓ ሕቶ እያ ኣብተን ኣብ ኣስመራ ጸንሓለን ሓጸርቲ ናይ ዕረፍቲ ግዚኡ ብኣንክሮ ክከታተሎም እሞ ድሓር ብመንገዲ ጋንቱ ድዩ ብኻልኦት ጋንታታት ሱዳን ጸውዒት ፕሮፌሽናል ንኽረኽቡ ጻዕርታት ክገብርን ዕድላት ክኸፍትን እኳ እዩ መቸም ዋላ ኣብ ሱዳን ኮይኑ እውን ንምዕባለ ደቂ ሃገሩ ተጻወቲ ካብ ምሕሳብ በኺሩ ከም ዘይፈልጥ እቶም ኣቦና ኢሎም ዝገልጽዎ ብስፖርታዊ መዳይ እጃሙ ዝገብረሎም ኣብ ንጡፍ ጸወታ ዝርከቡ ኤርትራውያን ፕሮፌሽናል ተጻወቲ ኣሌክሳንደርን ዮናስ ሰሎሞንን ዘረጋገጽዎ ተወፋይነት እዮም ታሪክ ምስልጣን ህቡብ ኣሰልጣኒ ናጽነት ያሬድ ዘርዚርካ ኣይውዳእን እዩ እዚ ዝሰማዕኩሞ ካብ ባሕሪ ብጭልፋ እዩ ፈጣሪ ኩሉ ዓለም ስለቲ ንህዝቢ ዘገልግሎ ሕሉፍ ኣበርክቶ ኣብ የማናይ ጎኑ ይቀበሎ ወትሩ ኣብ ልብና ክቡራት ተኸታተልቲ ቻኔል ሲነማ ሰመረ ብዛዕባ እዚ ፕሮፌሽናል ኣሰልጣኒ ዘለኩም ተዘክሮ ኣብ ኮመንት ኣስፍሮም ብእተሪኦ ዘላ ትሑት ብቕዓት ንዓቕሊ ደገፍታ ዘጸንቀቐት ኣርሰናል ንዓላምያ ኡናይ ኤምረ ካብ መዝነቱ ከም እተባረሮ ርጉጽ እናኾነ ይመጽእ ኣሎም ሓለፍቲ ናይታ ለንደናዊት ክለብ ጋንቶም ካብቲ ዘላቶ ሽግር ዘናግፋ ሓድሽ ኣሰልጣኒ ከም ዘድልያ ድሮ ኣብ ምርድዳእ በፂሖም ኣሎም ኣብታ ጋንታ ከም ተሓጋጋዚ ኣሰልጣኒ ኮይኑ ዝሰርሕ ዘሎ ናይ ቅድም ተጻዋታይ ኣርሰናል ነበር ሾደናዊ ፍሬድ ሊዩምበርግ ድማ ነቲ ወዲ 48 ዓመት ስፓኛዊ ኣሰልጣኒኡ ተኪኡ ንግዚኡ ነታ ጋንታ ክዕልም ቀዳማይ ሕጹ ገይሮም ኣሎም ንዓመት 16 ሚልዮን ፓውንድ እናተኸፍለ ንኣርሰናል ከሰልጥን ናይ 3 ዓመት ኮንትራት ዝኸተመ ኡናይ ኤምረ ጽባሕ ሐሙስ ምሸት ጋንቱ ኣብ ግጥም ኤሮፕያን ሊግ ኣንጻር ጀርመናዊት ኤንትራክ ፍራንክፈርት ንተካይዶ ግጥም ክትዕወተሉ ምስ ዘይትኽእል ዕጭው ንጽባሒቱ ሳንጡ ቃልዒሉ ካብታ ጋንታ ምስንባት ጥራይ ከም ዝኸውን እዩ ዝግለጽ ዘሎም ቀንዲ ኣጥቃዕቲ ጋንታ ዝኾኑ ፔር ኤሜሪክ ኦባሚያንግ ኣሌክሳንደር ላካዜትን ኣብ ትሕቲ ኡናይ ኤምረ ክቕጽሉ ከም ዘይደልዩ ይገልጹ ብምህላዎም ድማ እቶም ካልኦት ተጻወቱን በኣታቶም ተጸልዮም ኣሰሮም ብምስዓብ ነታ ጋንታ ባዶሽከ የትርፍዋ ንሓለፍቲ ኣርሰናል ኣሻቒልዎም እዩ ዘሎም ካብቲ ሻቕሎት ኣገላጊሉ እፎይታ ክህቦም ዝኽእል ዝሓሸ ምርጫ ድማ ነቲ ኣሰልጣኒ ምብራር ከም ዝኾነ መረብ ሓበሬታ ስፖርት ዓዲ እንግሊዝ ይገልጽ ኣለዋ ኣርሰናል ንኡናይ ኤምረ ካብ ስርሑ እንተኣባሪራቶ ክሳብ 4 ሚልዮን ፓውንድ ዝግመት ካሕሳ ክትከፍሎ ክትግደድ ምዃና ተንተንቲ ኩዕሶ እግሪ ዓዲ እንግሊዝ ይገልጹም ኣርሰናል ካብ ዘካየደቶም 13 ግጥማት ፕሪምየር ሊግ እንግሊዝ 4 ግዜ ጥራይ ሙሉ ነጥቢ ክትሓፍስ ክኢላ ዘላ ካብታ 26 ነጥቢ ምውላል ናይ 4ይ ደረጃ ተርታሒዛ ዘላ ቸልሲ ድማ ብ8 ነጥቢ ድሒራ ትርከብ እዛ ጋንታ ቀንዲ ድኽመታ ኣብ መስመር ምክልኻል ኮይኑ ኣብ ዝሓለፈ 13 ጸወታታት ናብ ጎል ዝተቐየረ 19 ኩዓሳሱ ከም ዘዝረቐ ይግለጽ ወዲ 30 ዓመት ኣጥቃዓይ ኣርሰናል ጋቦናዊ ፔር ኤሜሪክ ኦባሚያንግ ምስ ጋንታ ዝኸተመ ውዕል ንኸብቅዕ 18 ኣዋርሕ ጥራይ ተሪፎ ዘሎ እዚ ኣብዚ እዋን ምዝነት ሓለቓ ጋንታ ተረኪቡ ዘሎ ኣጥቃዓይ ድሕሪ ዓመትን መንፈቕን ምስ ጋንታ ንምቕጻል ውዕሉ ክሕድስ ድሌት ከም ዘይብሉ ዝሰምዓ ጎባል ክለባት ስፓኛ ዝኾና ባርሴሎናን ሪያል ማድሪድን ኣብ ሕቑፈን ንምእታው ከሎ ጌና ኣዒንተን ኣውዲቐን ኣለዋ ኦባሚያንግ ጋንቱ ካብ 2017 ናትሒዛ ዝበኸረትሉ ሻምፒዮንስ ሊግ ኤሮፓ ምስ እትምለስ ጥራይ ውዕሉ ክሕድስ ፈቓደኛ ከም ዝኸውን ዝገልጽ ዘሎ ኣርሰናል ኣብዚ እዋን ኣብ ምሳል ፕሪምየር ሊግ እንግሊዝ ካብታ ኣብ 4ይ ደረጃ እትርከብ ክለብ ቸልሲ ብ8 ነጥቢ ድሒራ ኣብ 8ይ ደረጃ ተቐሚጣ ምህላዋ ዝረኣያ ባርሴሎናን ማድሪድን ድማ ኣብ ሻምፒዮንስ ሊግ ኤሮፓ ናይ ምስታፍ ተኽእሎ ክህልዎ ከም ዝኽእል ኣሚነን ንተጻዋታይ ንምስግጋር ኣንቂደን ኣለዋ ሊዮኔል ሜሲ ከይጥንጥና ስጋት ሓዲራ ዘላ ባርሴሎና ብወገና ወላ እኳ ናይ ኣጥቃዕቲ ሕፅረት እንተዘይብላ ኦባሚያንግ ኣብ ጎኒ ሉዊስ ሱዋረዝን ግሬዝማን ተሰሊፉ ፍሉይ ነገር ከበርክተላ ከም ዝኽእል ኣሚናያ ኣብ ራዳራ ኣትያቶ ዘላ ሪያል ማድሪድን ንቦታ ካሪም ቤንዜማ ክትከኣላ ዝኽእል ተጻዋታይ ኦባሚያንግ ከም ዝኾነ ትገልጽ ሓለፍቲ ኣርሰናል ኦባሚያንግ ተወሳኺ ዓመታት ምስ ጋንታ ንኽጸንሕ ምስኡን ምስ ወከልቱን ዝርርብ የካይዱ እኳ እንተሃለዉ ዛጊት ከእምንዎ ከም ዘይከኣል እዩ ዝግለጽ ኣሎ
ኣርሰናል እዚ ብዓሉ ዕለታ ዝኾነ ተጻዋታይ ውዕሉ ክሕድስ ዘይክእል እንተዚ ኮይኑ ኣብ ውሽጢ ዘንተሪፈንኦ ዘለዋ 18 ኣዋርሕ ክትሸጦ ክትግደድ እያ ከምኡ እንተዘይጌራ ግን ውዕሉ ምስ ኣብቅዕ ናብ ዝደለያ ጋንታ ብነፃ ከተፋንዎ እያ ኦባሜያንግ ምስ ቦሩሲያ ዶርትሙንድ ኣብ ዝፃወተሉ ዝነበረ እዋን ሓንቲ መዓልቲ ማልያ ናይታ ካብ ብንሽቱ ኣትሒዙ ዝሓልማ ዝነበረ ሪያል ማድሪድ ወዲኡ ኣብ ሜዳ በርናቡ ክትፃወት ከም ዝደሊ ገሊጹ ነይሩ እዩ ሕጂ እውን እዚ ሕልሚ እዚ ኣብ ቦትኡ ከም ዘሎ ምስ ተፃዋታይ ቅርበት ዘለዎም ወገናት ይገልጾም እዚ 80 ኪሎ ግራም ክብደትን 187 ሜትሮ ቁመትን ዝውንን ተፃዋታይ ኣብ 2017 እዩ ብ64 ሚልዮን ዩሮ ናብ ኣርሰናል ተሰጋጊሮም ኣብ ዝሓለፈ ዓመት ስፖርት ድማ ነታ ጋንታ 31 ሸቶታት ኣቕፂሩላ ኣሎ ምስ ቦሩሲያ ዶርትሙንድ ኮይኑ ኣብ ዝተሰለፈለን 213 ፀወታታቱን 141 ሸቶታት ብሽሙ ኣመዝጊቡ ነይሩ እዩ ኣሰልጣኒ ማንቸስተር ዩናይትድ ኖርዌጃዊ ኦለ ጉናር ሶልሻየር ንወዲ 19 ዓመት ናይ ክፍ ተጻዋታይ ቦሩሲያ ዶርትሙንድ ጃዶን ሳንቾ ዝመጽእ ክረምቲ ናብ ሜዳ ኦልድ ትራፎርድ ንምግዓዙ ዘካይዶ ዘሎ ጻዕሪ ክዕወተሉ ተቃሪቡ ምህላው ጋዜጣ ቴሌግራፍ ሓቢራ ወላ እኳ ሊቨርፑል ሪያል ማድሪድን ባርሴሎናን ነቲ ፍሉይ ክእነት ዝተዓደለ እንግሊዛዊ ኣጥቃዓይ ንምውናን ምስ ዩናይትድ ኣብ ውድድር ኣትየን እንተሃለዋ ሓለፍቲ ሬድ ዴቪልስ ግን ክለቦም ነቲ ተጻዋታይ ኣብ ምስግጋር ከም እትዕወተሉ እዮም ብርእሰ ተኣማንነት ዝገልጹ ዘለዎም ሳንቾ ኣብዚ እዋን ምስ ክለቡ ስኒት ሲኢኑ ከም ዘሎ ዝገለጸት ጋዜጣ ቴሌግራፍ ማንቸስተር ዩናይትድ ነዚ ብምዝማዝያ ነቲ ተጻዋታይ ናብ ሕቑፋ ከተእትዎ ትመጣጠር ዘላ ከተፈርሞ እንተኮይና ክሳብ 100 ሚልዮን ፓውንድ ክትቀርብ ከድልያ ምዃኑ ድማ እታ ጋዜጣ ወሲኻ ጠቂሳ ሳንቾ ቅድሚ 2 ዓመት እዩ ካብ ማንቸስተር ሲቲ ብ8 ሚልዮን ፓውንድ ናብ ቦሩሲያ ዶርትሙንድ ተሰጋጊሩ ንሱ ካብ ሃገራዊት ጋንታ እንግሊዝ ብዝቐርበሉ ጻውዒት መሰረት ዝሓለፈ ወርሒ ምስ ጋንታ ተጸምቢሩ ኣህጉራዊ ግጥማት ክካይድ ድሕሪ ምቕናዩ ዶንኪኻ ተመሊስካ እናተባሂሉ ብቦሩሲያ ዶርትሙንድ 86,000 ፓውንድ ከም ዝተቐጽዐ ኣብ ርእሲኡ ጋንቱ ዝሓለፈ 10 ሕዳር ምስ ባየር ሙኒኽ ኣብ ዘካይደቶ 4 ባዶ ዝተራኸተሉ ግጥም 36 ደቂቕ ምስ ተጻወተ ብኣሰልጣኒኡ ከም ዝተቐየረ በዚ ከዓ ምስ ኣሰልጣኒ ኣብ ዲቕ ዝበለ ባእሲ ኣትዩ ምህላውን ምስ ጋንታ ናይ ምቕጻል ድሌት ዘለዎ ከም ዘይመስልን ይግለጽ ሳንቾ ማልያ ቦሩሲያ ዶርትሙንድ ወዲኡ ዛጊት 41 ፀወታታት ኣካይዱ ከም ዘሎን 38 ሸቶታት ከም ዘቑፀረሉን ይሕበር ኣሰልጣኒ ክለብ ቶተንሃም ጆሴ ሞሪኖ ኣብ ሓፂር ግዜ ንቶተንሃም ዝኾነ ጽዋዕ ከም ጻላ እንተዘይኪኢሉ ሃሪኬን ነታ ጋንታ ክገድፋ ከም ዝኽእል ተገሊጾም ናይ ቅድም ኣሰልጣኒ ቶተንሃም ቲም ሸርውድ ንቤን ስፖርትስ ኣብ ዝሃቦ ሓበሬታ እቲ ወዲ 26 ዓመት ወሓለ ኣጥቃዓይ ጽዋዕ ናይ ምልዓል ክቱር ጽማት ከም ዘለዎ ድሕሪ ምግላጽ ሎብ ዘበን ወይና ዓመታ ኣብ ትሕቲ ሞሪኖ ኮይኑ ንሳ ሰሜን ለንደናዊት ጋንታ ዝኾነ ጽዋዕ ክስብስፍ እንተዘይኪኢሉ ናብ ካልእ ጋንታ ጽምኣቱ ዘርዌላ ከምርሕ ምዃኑ ሓቢሩ እቲ ኣሰልጣኒ ነበር ወሲኹ ቶተንሃም ነቲ ዓይን ተጻወታ ዝኾነ እንግሊዛዊ መንእሰይ ማህያብ ሙሳኽ ምስኣን ክቕጽል ክትልምኖ ምዃና እንተኾነ ንሱ ብቐዳምነት ዝብህጎ ነገር ጽዋዕ ምልዓል እምበር ገንዘብ ምኽዕባት ስለ ዘይኮነ ነቲ ልመና ክቕበሎ ከም ዘይክእል ኣረዲዮም ኩሎም ፕሮፌሽናላት ተጻወቲ ካብ ጾታ ጠቕሊሎም ምስተፋነው ሚልዮነራት ክኾኑ እዮም ዝደልዮም ወላቶም ሰነፋት ተጻወቲ ከምኡ ድሌቶም ግን ከዓ ኩሎም ጽዋዕ ክስፍስፉ ኣመና ይደልዮ ምክንያቱ ጫማኦም ድሕሪ ምስቃል ክጸዊሉን ከለው ክብሪ ስለ ዝሰምዖም ዝበለ ሸርውድ ከይን ኣብ ትሕቲ ሞሪኖ ባህጉ ከስምር ተመኒሎም ሃሪኬን ኣብዛ ዓመት ስፖርት እዚ ማልያ ቶተንሃም ወዲኡ ኣብ ዝተሰለፈሎም 17 ግጥማት 13 ጎላት ብሽሙ ኣመዝጊብሎም ብኻልእ ወገን ሞሪኖ ጋንቱ ብሶልስ ምሸት ኣንጻር ኦሎምፒያኮስ ኣብ ዘካየደቶ ግጥም ኣብ መበል 29 ደቂቕ ንዝቐየሮ ተጻዋታዩ ኤሪክ ዳየር ይቕሬታ ሓቲትዎም ሞሪኖ ድሕርቲ ፍሉይ ኣሰልጣኒ ምዃኑ ዘመስከረሉ ግጥም ኣብ ዝገበሮ ሓፂር ቃለ ምሕተት ነቲ ናይ ማእከል ሜዳ ኣከፋፋሊ ዝኾነ ተጻዋታይ ፍርቂ ሰዓት ኣብ ዘይመልእ ግዜ ካብ ሜዳ ኣውፅኡ ብክሪስቲያን ኤሪክሰን ክትክኦ ዝወሰነሉ ምክንያት እቲ ጸወታ ናብ ረብሓ ቶተንሃም ዝልወጠሉ ፍታሕ ንምርካብ ዳ እምበር ሕማቕ ስለ ተጻወተ ተቆጢዑ ዝወሰደ ስጉምቲ ከም ዘይኮነ ሓቢሮም ጾታ ምስ ተወደአ ናብ ክፍሊ መቐየር ክዳን ከይዱ ይቕሬታ ኣይተሓዘለይ ንክንዕወት ኢለ ዝወሰድኮ ውሳኔው ከም ዝበለውን ወሲኹ ገሊጾም ቶተንሃም ነታ ኣብ ሜዳ ኣብ ቅድሚ ደገፍታ ዝገጠመታ ኦሎምፒያኮስ 4-2 ረቲዓታ እቲ ዘገርም ግን ኦሎምፒያኮስ ጾታ ምስ ጀመረ ድሕሪ 19 ደቂቕ 2-0 ክትመርሕ ምኻላ እዩ ክሪስቲያን ኤሪክሰን ንኤሪክ ዳየር ተኪዩ ናብ ሜዳ ምስ ኣተወ መስመር ምክፍፋል መጥቃዕትን ቶተንሃም ጽቡቕ ክወሃድ ይጀሚሮም ከም ውጽኢቱ ድማ
ቅድሚ ዕረፍቲ ምካሉ ቶተንሃም ብመንገዲ ደል ዓሊ ሓንቲ ጎል ኣመዝጊባ ድሕሪ ዕረፍቲ ኸ ካብ ሃሪኬን ሰርጂ ኣውሬርን 3 ሸቶታት ምውሳኽ ንደገፍታ ኣሰራሲራ ጆሴ ሞሪኖ ድማ በቲ ዝወሰዶ ምንጭ ዓወት ጋንቱ ዝኾነ ንኤሪክ ዳየር ናይ ምቕያር ስጉምቲ ካብ ሓለፍትን ደገፍትን ታጋንታ ልዑል ናዕዳ ኣትሪፉሎም መተካታ ክርስቲያኖ ሮናልዶ ክኸውን ካብ ቸልሲ ናብ ሪያል ማድሪድ ተሰጋገረ ኤዲን ሃዛር ብሶሉስ አንጻር ፈረንሳዊት ክለብ ፒኤስጂ ኣብ ዘካየዶ ግጥም ኣብ አንካሪቶኡ ናይ ዓጽሚ መጉዳእቲ ኣጋጢሞ ከይከውን ኣብ ታጋንታ ሻቅሎት ፈጢሩ ጸኒሖም ተወዲ 28 ዓመት ብሉጽ ቤልጂማዊ ኣጥቃዓይ ኣብ የማናይ አንካሪቶኡ ብዘጋጥሞ ማህረምቲ ድሕሪ ዕረፍቲ ካብ ሜዳ ክወፅእ ተገዲዱ እኳ እንተነበረ ብዝገብሮ ቁልጡፍ ምርመራ ግን መስበርታ ዓጽሚ ከም ዘይብልዩ ብሓኪሙ ተነጊርዎም ዝሓድሽ ዜና ነታ ጋንታ እፎይታ ሂብዋ ከም ዘለውን ተገሊጹሎም ይኹን እምበር እቲ ኮኸብ ተጻዋታይ ማድሪድ ሓያል መቁፀይቲ ኣጋጢሞ ከም ዘሎም ሓኪሙ ከም ዝሓበሮን ተፈሊጡሎም ሃዛርድ ኣብ 2017 ኣብ የማናይ አንካሪቱ ብዘጋጥሞ ተመሳሳሊ መጉዳእቲ መጥባሕቲ ክገብር ተገዲዱ ምንባሩ ይዝከር እዚ ሕጂ ዘጋጥሞ ማህረምቲ ድማ ከምቲ ናይ ቀደም መስበርታ ዓጽሚ ከየስዕበሉ እሞ ካብ ጸወታ ከይርሕቃ ክለቡ ኣብ ከቢድ ስጋት ከም ዝጸንሐት ይነገር خبركم تخطاتلتي يوتيوب شانل سينما سمرم نمكتالكم እናመስገና ንሎም መዓልቲ ኣዳሊና لكم ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን